ኣየነይቲ ከተማ እያ? ካብ ዝኾነ ይኹን ዓለም፣ ካብ ኤርትራ ወፂና ንበል። ከም ካብ ኤርትራ ወፃኢ? ቱርኪ ኣዝሚር። እንታይ ኣሎ? ኣብ ቱርኪ ኮይኑ ኣዝሚር ትበሃል ከተማ ክርኢ ደሊ። መን ኣለዎ? እንታይ እዩ? ጓል ሹቀይ ካበይ ክትምፅእ እዚ ቦታ? ቁሩብ ሓኪና ባክግራውንድ ስቶሪ? How, where, why? ካብ ፊልሚ፣ ንሓንቲ ዓዲ እኮ ብፊልሚ ኢኻ ትፈልጣ። ተረዲእካ? ካብ ቱርክ ሙሉእ ኻ ናይ ኣዝሚር ሕብረተሰብ ተማኡ ደለዉ በቃ እቶም ወለ በቃ ቀዳሪሓ ሻሂኦም፣ ኣዘራርብኦም፣ እቲ ናቶም ሪስፔክትፉል ገለ በቃ ደስ እዩ ዝብለኒ። ንዓ ክሪኣያ ደስ ይብለኒ ጋሻ ኮይነ ክኸይድ። ዋ፣ ጥዕና ለወዲ ተሓተኒ ለኸ ይምልስ ኣለኹ። ዋይ። ኤሪትራና፣ ኤሪትራና፣ ወልዓፋና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወልዓፋና። ፍኹስ ዝበለ ሕቶ ክጅምረልኪ። መጀመርታ፣ ናኑ፣ ካብዘን ዝሓተኪ ሕቶታት እዚኣን ክትምልስያ ዘለኪ። እታ መጀመርታ ኣብ ቲቪ ወይ ኣብ ጋዜጣ ወይ ኣብ ቴሌቪዥን፣ ኣብ ካሜራ ቀዲሕኪ ዘእተኽሉ ቪድዮ ሲ ኣበይ ነይሩ? ኣብ ኤርትራ ድዩ ነይሩ? ናይ መጀመርታ ዝጀመርክሉ ሲ ኣበይ? I don't know። መጀመርያ እንታይ ማለት እዩ? እንታይ ማለት እዩ? መጀመርታ እታ ፈርስት ቪድዮ ዝሰርሕክያ ሲ ኣበይ ነይራ? ፈርስት ቪድዮ። ኣብ ቴሌቪዥን ናይ ኤርትራ። ኣብ ቴሌቪዥን ናይ ኤርትራ። ኦኬ። እቲ ሃዋህው ከመይ ነይሩ? ማለት ትዝክርያ ዲኺ? ብኸመይ ኩነታት ኢኺ ሰሪሕክያ? I don't know why you're laughing. Don't laugh. Wait, wait. Oh my God. ኣዲ ባዕለይ እዚኣስ ሕቶ ኢልካ ኣምፂኻያ ማለት ድዩ ብየን ዓይነይ? ኣንቲ መጀመርዩ ሲሪየስ ተኮይነ ሲሪየስ ኣይትኹን፣ ሲሪየስ ተዘይኮይነ በን ሲሪየስ ክንከውን ኣለና። እስኺ ኮንክን ሲሪየስ ዝበልክኒ ክንከውን ኣለና። ወይ ዝክራ እንታይ ማለት እዩ ትዝክራ? ከምኡ ኢልካ ይድሕተት እንታይ ኢልካ እጅምበር ናይ ጆርናሊዝም እኮ ክላስ ንወስድ ኣለና። ዩቲብ ዘይጀመርኩ ትፈልጥ? እዚ ማስ ኖርማል ሕክያ እዩ። ኣሎ ግድን ዩቲብ ገለ ኣይኮነን፣ ሕክያ እዩ፣ ዕላል ዕላል ኣማን። ይዝክራ ወይ ሎሚ ይስእልካ እንደ ኢንተርቪው ትግበረለይ ይዝክራ ይዝክራ። ሓደ መደብ ጌርና ኣለና። ኣብቲ መደብ ከዓ መፂኹም ላይክ ዝኾነ ከምዚ ፋንድሬዘር ዓይነት ገብሩ ነይሮም፣ ላይክ ዝኾነ ገንዘብ ከዋፅኡ ደልዮም፣ ሽዑ እቲ ፕራይም ሚኒስተር ከምዚ ክባርኸሎም ክምርቀሎም ዝዓይነቱ ምሻሎ ከምዚ ናቱ ፋንዲንግ ክህበና ገለ ዝዓይነቱ ነይሩ። መፂኡ ኣነ ተዓዊተ ስለ ዝነበርኩ ናይቶም ኩሎም ቻምፒዮን ነይረ። ኣነ ምስኡ ተሳቲፈ ተፃዊተ ቸስ፣ ጊፍት ሂቦምኒ ገለ ኣብ ጋዜጣ ኣውፂኦሞ ኣደን ኣብ ዜና ከዓ ዘርጊሖሞ። እዚ ከምዚ ዓቢ ቢግ ዲልስ ኣይነበረን ሽዑ፣ ግን ንዓይ ግን እቲ ቢግ ዲል ምስቲ ቸስ ዝፃወቶ ነበርኩ። የደልካ እታ ስእሊ እኮ ካብ ጎግል ረኺበካ ከም ገለ ክትምልስዋ ቤኒ ኣብ ጎግል ሪኤካ ትዝክራ? ኣብ ጎግል ሪኤካ ኢለካስ ምስ መን ምስ እንታይ ኢኻ ትፃወት ዘለካ ገለ ኢለካ። ያ እንተ ደኣ ቤንሁር መሓሪ ኢልኩም ጉግል ጌርኩም ቤንሁር መሓሪ ቸስ ኢልኩም ትሪእዎ ኢኹም እቲ ዜና ገለገለ ቀደም እዩ ብንእሽተይ ከለኹ። But anyway ሕጂ ናተይ ምፍላጥስ ንስኻ ዋላስ ጀሚርካ ኢኻ ካብ ንእሽተኻ ከለኻ ተረዲእካ ኣሎ? ኣነ ቸዝ የፃወት ነይረ። ኣነ ሜድያ ትበሃል ኣብ ካናዳ ቅድሚ ሕጂ ኣብ ጉግል ቀዲምካ ዝደከልካ ግን ንስኻ፣ ኣነ እኮ ብቴሌቪዥን ኤርትራ ጥራይ ንስኻ ቀዲምካ ኣብ ጉግል ዝደከልካ ወዲ ሽኸይ ጉግል እንታይ ንፈልጣ ነርና ሸዋ ንሕና። ናኑ you're far famous from me ከም ካተጎሪ። ናትኪ ኢንተርቪው ዝገበርናያ ናትኪ ዕላልሲ ከም ኢንተርቪው ኢላ ምስ ተዘርግሐት ትፈልጢ ዶ? ብናይ ሳብስክራይበር ድዩ ብናይ ሰብ ኣብ ኤድመንተን ዳርጋ መዓት ሰብ ከይፈልጥኒ ብሰንኪ እታ ኖርማል ዕላል። Do you know that? Again for you. I know. I'm happy for you ዝያዳይ ወይ። I know ኢልክኒ ኢልክኒ። እቲ ዝገርመኪ ኸ ካብቲ ዝገበርናዮ ዕላልሲ ናይ ክንደይ ሰዓት ቆሪፀ ቆሪፀ ክንደይ ከርቲፈ ኣልየ ክንደይ ኣልየ ሕጂ። ኣብ ዩቲብ ኣዘይብካኒ ገለ ኢለካ። ኣብ ፋሚሊ ክሪእያ እምበር ከም ሜድያ ከማን is TikTok 'cause ዝበዝሕ ሰብ ኣች ስለ ዝፃረፈሉ መብዛሕትኡ ሰብ ቲክቶክ ተልካ ክላ ገለ ይድለካ። ዩቲብ ግን ደሓን እዩ፣ ስእልካ ተፃሪፍካ ኣብኡ ኮፍ ስለ ዝብል ሰነድ እዩ ኣብ ዩቲብ ኮፍ። ዩቲብ ከፍርሓኒ መዓት እዩ ቤኒ፣ ይነግረካ እየ ምሽ ዩቲብ ዋላ ይብሉን እንዲዮም ገለገለ ቪዲዮታት ዘደይብዎ ሰባት ይነግሩኒ እዮም ናኒ ብሰንኪ ከምዚ ፎሎወርስ ተቐቢለ ብሰንኪ ከምዚ ኮይነ ገለ። ግን ኣነ እንታይ ኣሎ መስለካ፣ ሓንሳብ ሓንሳብ እዚ ኣብ ቲክቶክ ዝኣተወ ከማነይ ኣብ ገለገለ ጉዳይ የጣዓሰካ እዩ ማለት ከምዚ የጣዓሰኒ ክብለካስ ላይክ ዋይ ንምንታይ ሪዝን ገይረዮ በቃ ንምንታይ ላይክ ሓንሳብ ሓንሳብ ፕራይቨትካ ትስእነሉ ግዜ ይበፅሕ ናብ ስድራኻ ገለገለ ብዙሕ ነገር። ሕጂ ኣብ በዓል ዩቲብ ከዓኒ ዳርጋ ከም ቴሌቭዥን እዮም ዝከታተልዎ። ቴሌቭዥን ኢሎም እዮም ከም ቴሌቭዥን እዮም በቃ ዝከታተልዎ። ኣነ ዜና ክሰምዕ ገለ ተደልየሲ ናብ ዩቲብ ከይደ ዝሰምዕ። ሕጂ እንታይ ኣብኡ ፕሮግራም ዘይብልካ ኣብ ዩቲብ ክትከይድ ላይክ ከምዚኣ ተፍርሓኒ ነገር የላ። ኣነሲ ኣይፈቱን እየ ከማን ኣብ ዩቲብ ክኣቱሲ ናተይ ቪድዮ ከእትዎ ዋላ ደረቐኛታት ኮይኖም እዚኦም ሓበሻና ደኣ እምበረይ ኣነ ናይ ሰብ ቪድዮ ሲ ላይክ ኣነ ዘይጀመርክዎ ዩቲብ ሲ ከእትዎ ከለዉ ንሶም ገለ ናይ ብሓቂ እየ ዝሓርቕ ነይረ። ግን ሓንሳብ ካብ ባዕልኻ ስለ ዘውፅእካ ኣብቲ ማስ ሜድያ ኣብ ማስ ሜድያ ወፂእኻ ተሃሊኻ ከዓ ትዛረብ ተሃሊኻ መን ሸር ብለካ ንምንታይ ሸር ትብሉኒ ክትብል ኣይትኽእልን ኢኻ። ላይክ ኣውፂኻ ኢኻ ስኻ ከማን ሸር ክትብሎ ቀዲምካ ዘየበልካ ስኒ። ግን ኣብቲ ዩቲብ ክመፁ ከለዉ ማራ በቃ ገለገለ ከየፍቀዱ እዮም ምሽ ዘደይዎ። ሃንደበት ኣብ ዩቲብ ይሪኣ ንነብሰይ ገለ ወይ ዩቲብ ኣነ ዘየውፀኳስ ኣብ ዩቲብ መፅየ ባዕለይ ገለ ይብል ኣቶ ምቢል። ክረዲት ክቡካ ፅቡቅ እዩ ሓቂ ትሓይሽ ንሓደ ሰብ። ኣነ እታ ናትኪ ንኣብነት ሕጂ እታ ናትኪ ቪድዮ ንሕና ኣነ ንስኺ ንሰርሐንያ ፖስት ክብላ ከለኹ ሊንክ ኣብ ታሕቲ ገይረ እየ ናትኪ ዩቲብ። ዋላ እኳ ማዕረ ክንድዩ ብዙሕ ኣይትግደስሉ ነርኪ ሽዑ እዋን። ሕጂ ሲሪየስ ኮና ዲና ላይክ ሲሪየስ ኮና ኢና ማለት ክትምዕብል ተኾንካ ክትዓቢ ተኾንካ ሲ ኩላትካ ክትዓቢ ኣለካ። በይኑ ዝዓቢ በይኑ ድውንጨፍ የለን። ኣነ ምሳኻ ተዘይሰርሕ ነይረ በምንም ተኣምር እቲ ና ቻነለይ መዓበየን ወይ ሜይቢ ከዓ ኣይንፈልጥን እንታይ ኣጋጥም ነይሩ ኣብ ሕሉፍ ንመፃኢ ብከመይ ይጥምቶ። ግን ሜይቢ መዓበኹ ግዜ ግን ምወሰደ። እዚ እቲ ሓቂ። ኩሉ ግዜ ሓቢርካ ትሰርሕ ኣብ ኤድመንተን ኣለዉ ምሽ ብዙሓት ሕጂ ኣም ሹር ብዙሓት ንስራሕ ከም ድብሉካ ሕጂ ብሰዓት እዚ ኩሉ ግዜ ነቲ ልዕሊኻ ደሎ ብሓንሳእ ንስራሕ ኢልካ ኢኻ ትዓቢ። ሓቀይ ያ። ኣብ ዩቲብ ዝኾነ ፕሮግራም ክህልወካ ኣለዎ። ሕጂ ዋላ ፀወታ እውን ክኸውን እንተኮይኑ ቤና ዓይነይ ዋላ ተኣኪብካ ክትእቱ ተኮይንካ ሲ ማሲ ገለገለ ሲ ብጣዕሚ እዩ ዝገርመኒ። እዞም ናይ ዩቲብ ተኣኪቦም ዘይፋለጡ ካብ ካልእ ዓድስ ንክባፃፅሑ ንቪድዮ ክብሉ ይመፁ። ኣብ ናይ ገለ ፃዕዱ ርኢኸዮ ሕጂ ትርእየኻ እኮ። ግን ኣብ ናህና እንታይ ኣሎ መስለካ? ዋላ ከምኡ ክትገብር ተኮይንካ መጀመርያ ታይም የድልየካ። ታይም ኣነ ንዛ 60 ሰከንድ ሓንሳብ ሓንሳብ ብጣዕሚ እያ ግዜ የብለይ ናብ ቅድሚ ኣምላኽ ኣይክእልን እየ። ምስዚኦም ቆልዑ ሲ ምሽ ኣይትኽእልን ኢኻ። ከምዚ ታይም ብጣዕሚ እዩ ዘድልየካ። ካልኣይ ቪድዮ ቀዲሑ ኤዲት ዝገብረልካ ሰብ ምሽ ሳክት ኣይኮነን። ኣብቲ ዩቲብ ብጣዕሚ ብዙሕ ሕግታት ገለ እዩ ዘለዎ ምሽ ዶ? ከምኡ ይብሉ እዮም። You know what? ናና ሓፍተይ ኪያ ዶ ክሕከኪ again ናይ ኤዲት እንድገበርካ ኣይኮነ ናይ ኳሊቲ ዝሰራሕካ ኣይኮነ ወይ ናይ ብዙሕ ፖስት ዝበልካ ኣይኮነ እቲ ቀዳማይ ከምኡ ይኮንኩ ዝብል ዘለኹ ግን ዘረባታት ሲ ዝቆርፅዎ ኣለዉ። ሕጂ ሓንሳብ ሓንሳብ ሲ ኣብ ዩቲብ ክኣቱ ዘይግብኦ ዘረባ ኣሎ መስለኒ። I don't know ኣነ ድየ ብጌጋ ተረዲኡ ዘሎ ትሕጉ። ያ ድሓን እሱ እቲ ሕግታት እቲ ዩቲብ እንታይ ይፀሊ መስለኪ? ገለገለ ክነግረክ ካብ ዘንበብክዎ ማለት እዩ። ፌር ዩዝ ፖሊሲ ዝበሃል ኣሎ። ፌር ዩዝ ፖሊሲ ኻ ንሓደ ቪድዮ ኣምፂኻ ክትፅዕኖ ከለካ ኣብ ዩቲብ ሓደ ንስኻ ዝሰርሐትካ ክትኮን ኣለካ ወይ ድማ እንተ ደኣ ናይ ካልእ ሰብ ኮንተንት ወይ ቪድዮ ተምፅእ ኣለካ ካልእ ትረፍ ክረዲት ነቲ ሰብ ትህቦ። ክረዲት ማለት ካበይ ቪድዮ ተምፅኦ ኣለካ። ንኣብነት ካብ ናተይ ዩቲብ እንተ ደኣ ናተይ ቪድዮ እንድሕር ስታይ ይገብር ኣሎ ሓደ ሰብ ቤኒ ሚድያ ሊንክ ናተይ ሲ ይገብሮ ብታሕቲ ዳት ወይ ክረዲት ከም ንዓይ ክበኒ ተረዲክኒ። ኣዘርዋይስ ኣነ ኮፒራይት ክብሎ ክእል። ሳልሳይ ከዓ ፌር ዩዝ ፖሊሲ እንታይ እዩ? ንኣብነት ኣነ ዕላል ምስ ናኒ ኢለ ሓንቲ ቪድዮ ተእትያ እዚ ናትና ዕላልስ ኣብ ካልእ ቻነል ረኪበ እዩ ኣነ ኣይ ፕሮሚስ ዩ ክሰደልክ እየ ሊንክ። ሊንክ ግን ኣይ ናትና ኣይገበርዎን። ሕጂ እንታይ ኢኻ ትገብር? ንኣብነት ካብ ዕላልና ናትካ ዝኾነ ክትውስኸሉ ኣለካ። ንኣብነት ኣብዚ ጉዳይ እዚ ክልቲኦም እናዕለሉ ከለዉ ሲ እንተ ደኣ ተዓዚብኩም እዚ ካናዳስ ቁሪ ኣብ ሰዓት እዚ የለን። ኖ ኖ ኣነ ዝርድኣኒ ግን ገለ ኢሉስ ናቱ ይውስኽ ክትውስኸሉ ኣለካ ግድን። ተረዲክኒ? ወይ ናትካ ኦዲዮ ክትውስኸሉ ኣለካ ወይ ድማ ቪድዮ ካልእ ሓዊስካ ከምዚ ትዕላል እስኻስ ነቲ ቪድዮስ ገለ ክትቅይረሉ ነገር ኣለካ። ካልእ ትረፍ እንድሕር ደኣ ስቕ ኢልካ ኣምፃ ኢልካ ተውርድ ኮንካ ግን ኮፒራይት ዝበሃል ኣሎ። ዳትስ ዋይ ደርፍታት ምሽ ኣለዉ ኣምፂኦም ሳቅ ፀንፀንፀን ኣብሉ ዩቲብ ክዕብይዋ ኢሎም ናይ ገለ ደርፊ ናይ ገለ ደርፊ ኮፒራይት ከዓ ሓንሳ ይሃስዩኻ ሓንቲ ስትራይክ ክገብሩኻ ካልኣይ ስትራይክ ክደግሙኻ ሳልሳይ ግን ወዲእካ ኣለኻ ውፃእ ካብ ዩቲብ። ሕጂ ሶሪ። ከምዚ ደርፊ ነገር ተእቲኻ ማለት ድዩ? ከምዚ ናይ ቲክቶክ ነእትዎ? ኖ፣ ሕጂ ፍልልይ ኣሎ ናይ ቲክቶክ። እንድሕር ደኣ ኣብ ሾርትስ ተእትዎ ኣለኻ፣ ኣብ ሾርትስ ሕጂ ቀጥታ ናብቲ ቪድዮ፣ ንኣብነት ናይ ኣነ ንሄለን መለስ ማራ እየ ዝፈቱ፣ ማራ እየ ዝፈቱ። ሕጂ ንሄለን መለስ እንድሕር ኣነ ናተይ ዝኾነ ናተይ ሪኣክሽን እንዳገበርኩ የእተዮ፣ ኮፒራይት ኣይብሉኻን እዮም። ግን እቲ ናትካ ሬቨኒው ናብኦም ይኸይድ። እቲ ንስኻ ትረኽቦ ገንዘብ፣ ሾርትስ ሕጂ ንኣብነት ሓንቲ ቪድዮ ሲ 2 ቅርሺ፣ 3 ቅርሺ ገለ ትረኽበሉ። እቲ ሬቨኒው ግን ናብኡ እዩ ዝኸይድ፣ ናባኻ ኣይከይድ። ተረዲክኒ? እቲ ሞነታይዝ ዝበሃል፣ ሞነታይዜሽን ይብልዎ ኣብ ሶሻል ሚድያ። ዝኾነ ቪድዮ እንድሕር ደኣ ትቅበለሉ ኮንካ ገንዘብ ሞነታይዜሽን ይብልዎ። እንተ ደኣ ኣብ ነዊሕ ፎርማት ከምዚ፣ ምሽ ኣሎ ኣብ ዩቲዩብ ንሪኦ ዓቢ ቪድዮ፣ እንድሕር ደኣ ሎንግ ፎርማት ቪድዮ ኮይኑ ግን ደርፊ ተእቲኻ ግን ቀጥታ ኮፒራይት ወይ ድማ ኣብ ታሕቲ ላይሰንስ ትገዝኦ። ሕጂ ላይሰንስ ክትገዝኣሉ ትኽእል ከኣ ኣሎ ዌብሳይት። ዩቲዩብ ወሪድኒ። ኣይፈልጠን እየ ቤንሁር በዚሕኒ። ኣየነየናይ ክሕዝ ክንዲ ዝልካ እዩ። ትጨንቐኒ እስከ እዛ ሰሰከንድ ከማን ንዓይ ማራ እያ ትጨንቐኒ። ያ። ብራዘር፣ ሹት ኣነ ክነግረካ ብዝኾነ ነገር ክሕተት ኣይደልን። ሕጂ ንኣብነት ሲ እንድሕር ኣብ ዩቲዩብ ከም ዝብለካ ዘለኹ ሕቶ ዘለዎ ገለ መለ ጠጠው ዘብልካ ከለ ተኮይኑ ጠጠው ዘብሎ ምሳይ ረኣናን ግን ዘብልካ ተኮይኖም ኣነ I'm scared. You know why? You know why? ሓደ እቲ ኣብ ቲክቶክ ፖስት ትብልዮ ዘለኺ ቪድዮ እንድሕር ደኣ ኣብ ዩቲዩብ ኣእቲኺ ነይርኪ ተትኾኒ ካብ መጀመርታ፣ እሞ ኸዓ ናትኪ ቪድዮን ናትኪ ደርፊ ተዝኸውን ነይሩ ወይ ድማ ንስኺ ነቲ ቪድዮ ላይሰንስ ምሓዝክሉ። That way ንኣብነት ናይ ኤላ ቲቪ በሊ። ኤላ ቲቪ፣ ናይ ኤላ ቲቪ ዝኾነ ደርፊ፣ ኣብ ኤላ ቲቪ ዘሎ ዝኾነ ደርፊ እሞ ተጠቐምሉ። See how quick they will copyright you. ብቕልጡፍ ኮፒራይት ንገብሩ እዮም። እሞ ናይ ኣብርሃም ኣፈወርቂ ዘለዋ እትየ እንዴ ደኣ ትማሊ እታ ቅድሚ ትማሊ እባ ነይራ። ቅድሚ ትማሊ ምሽ እትየ። ሕጂ ኮፒራይት ክብሉኒ እቲ ካብ ቲክቶክ እየ ዝወሰድኮ። ያ ናኖ ብትግርኛ ዶ ኣይኮንኩን ዝዛረብ ዘለኹ? በቃ ቤኒ እንታይ እስከ ኣነ ንዩቲብ ሓንሳብ ኣብ ርእሰይ ኣብ ናተይ ርእሲ ዝተረዳእኒ ክነግረካ እየ ወዲ ሹቐይ። ሓንሳብ ኣብቲ ናተይ ማይንድ ከም ሓደገኛ ገይረ ስኢለ እየ። ተረዲኡካ? ነሽነሽ ደኣ ገለ ደይከውን ሓደገኛ ተዝኾን ነይሩ። ከምኡ ገይረ ስኢለ እያ። ነሽነሽ ደኣ ፈልጥ ኸውን ዊ። ነሽነሽ ቅድሚ ቲክቶክ ገለ ኮኒ ዩቲብ እዩ ዝፈልጥ። ሕጂ እሱ እቲ ሕግታት ፈሊጥዎ ኾን ኣነ ግን ድሂሎምን እዮም። እዚ ባ ዩቲብ ከምዚኣ እያ ባ ከምዚኣ ገብሩኻ ባ ገለ መለ። መረኪ ኩሉ ከርእየኪ እየ። Everything I will show you. Just ደሓን ደሓን ቀስ ኢልና ክንሰርሕ ኢና። መደብና ብዙሕ እዩ፣ I told you። እዚ ግን ከምዚ ግን ዋላ ንሰርሖ ቪድዮ ንኣብነት ኖርማል ዕላል ዋላ ዲስፕሊን ዘለዎ፣ ጸርፊ ዘይብሉ ተኾይኑ ኣብ ቲቪ ስለ ትገብሮ እቲ ዝርእየካ መብዛሕትኡ ዩቲዩብ ዝርኢ ተሪኽዮ፣ ክሊ ዕድመ above 18 ክሳብ 50፣ 60 እዩ። ሕጂ እዚ ዓይነት ሰብ በለካ ልኽዓካ ጸርፊ ክሰምዕ ኣይደልን እዩ። ከምኡ ኣይደልዩን እዮም። ምክንያቱ ንነብስኻ እንዶ ስምዒ ኣብ ቲቪ ወልዕያ እሞ and then ጽቡቕ ቪድዮ እናረኣኻ ሓደ ስእሉ ዝጻረፍ ገለገለ ክትርኢ ከለኻ የጽልኣካ እዩ። መደብ ኣይኮነን እዚ ነው። ከምዚ ዕላል ግን ክንደይ ኣሎ ፖለቲካ ዝሰልቸዎ፣ በለካ ልኽዓካ ዝሰልቸዎ ኦሪጂናል ከምዚ ክርኢ ዝደሊ። ዋይ ንሰብ ናይ ሜሮን ተኽለሰንበት ቪድዮ ክወልዕ ስእሉ ይሰምዕ። ዕላል ይኹን ገለ ይኹን ጆክ ኣለዎ፣ ዕላል ኣለዎ፣ ትምህርቲ ኣለዎ፣ ዘተ እዩ፣ ሰብ ሓሳቡ የካፍል። ከምኡ እዩ። ኤኒወይ ሳልሰይቲ ሕቶ ኣላትኒ ቅድሚ ኣብ ካልእ ምድረ ባሕሪ ምእታውና። ንኣኑ ካብ ኣብዚ ሶሻል ሚድያ ዝነጠፍክዮስ ብምንታይ ክትዕወቲ ይግብኣኒ ትብሊ ወይ ብምንታይ ናይ ምንታይ ኣዋርድ ክትቅበሊ ትደሊ? ኣዋርድ ተዝህልዎ? ኣዋርድ ተዝህልዎ ሲ እንታይ ዓይነት ኣዋርድ ምበልኪ ካብ ናይ ሶሻል ሚድያ ንጥፈታትኪ? ስገረልና እስከ ወዲ ቆይ። ስገረልና ዛዕት። ናይ ምንታይ ኣዋርድ፣ እንታይ ኣዋርድ ዝገብር ኢና? ሰላም ኣዋርድ ከዓ ይብለኒ። ኣዋርድ። ጌርና ኢና እሞ ንሕና ሲ ኣነ I don't know። ናይ ሰሓቅ maybe። ናይ ሰሓቅ? ያ፣ ሓጊዛትኒ። Funniest artist, funniest Eritrean artist on TikTok? ያ፣ funny? ናይ ገየፅየፅ? ያ፣ why not? I am ገየፅየፅ every day. Okay, okay, that's fine. Alright. ኣብ እስራኤል ትፈትውያ ቦታ እንታይ ይበሃል? ወይ ትፈትዮ ቦታ ኣብ እስራኤል እንታይ ይበሃል? ወይ ጽቡቕ ቦታ ትብልዮ እንታይ ኣሎ? Nothing, huh? Okay. Sorry. I'm sorry, ሙድካ ደኽርትም ኣቢለልካ። Nothing. Nothing, that's fine. ዝኾነ ፖዚቲቭ መልእኽቲ እስከ ኣመሓላልፊ። ሓጻር ናይ 20 ሰከንድ ፖዚቲቭ ዝኾነ። ኣታ ወዲ እንታይ እሞ እቲ ፖዚቲቭ ንገረኒ። እንታይ ማለት እዩ? ከመይ ማለት እዩ ፖዚቲቭ? ሰጊረ ኣለኹ። ስገርም እንታይ ዘይትርድእ እንዳ ጉርብባ ሰይ ቢደ ጠድዕ ሰተን ዓይ ፖዚቲቭ ብለዮ ገልበለ። ኩሉ ግዜ ፖዚቲቭ እየ እኮ ዝሕልፍ ኣነ። ቁም ነገር ዘለዎ እዩ ተተረዲእዎ እቲ ሰብሲ፣ እቲ ኣነ ዝብሎ ማለት እየ። እቲ ኣነ ዝብሎ እቲ ዝጠቕሞ ይጠቕሞ፣ እቲ ዘይጠቕሞ ከዓ ዓደሽደሽ በል ምስኡ ገይሩ። እንታይ ይምልከተኒ ኣነ ፖዚቲቭ ገለ በለ። ኦኬ። ካብ ሓበሻ ስነ ጥበባውያን ምስ መን ክትሰርሒ ትደሊ? መፂኻኒ በታ በኮይ፣ በታ በኮይ መፂኻኒ። ዳኑ፣ ዲያ ንዓኺ ማይክ ኣቕሪበልክ ኣለኹ። ሃየ። ኖ። እንታይ ማለት እዩ? ምስ ሓበሻ ስነ ጥበብሲ ምስ መን ክትሰርሒ ትደሊ? ሳንድያ እንታይ መልስ ኣለዋ? ዘይሳኤለ። ምስ ወዲ ሹቐይ። ማይናስ? ሪሊ? ብሂወት ተትህሉኻ ምስ ቤኪ። ኦኬ፣ ኦኬ። ቤቲ ቬሎ፣ ቬሎ ቤኪ ማለት ድዩ? እንዳለይ ምስ እዚ ድማ ደስ ይብለኒ። እሶም ፈቶም እየ፣ እቶም ኮሜዲ ዘበሉ፣ ኮሜድያን ዘበሉ ብምሉኦም ደስ ይብሉ። ካብ ናይ ዮናስ ማይናስ ዝሰርሐን ኮሜዲታት ኣበየነይቲ ቦታ ሲ ኣነ ምተዋሳእክዋ ትብልያ ክፋል ኣበየነይቲ ኣላ? ኣብ ናይ ዮናስ ማይናስ እታ፣ ኣብ ናይ ሕጉሻ። ሓጎሻ፣ ሕጉሻ። ካሌ ካኬን እሳ ፈትዋ እየ ብጣዕሚ። ኬፍ እያ ትብል። ኦኬ። ቡን ዶ ሻሂ? ቡን። ቡን? ሪሊ? የስ። ትፈትው እያ ቡን ናትኪ? ቡን ጸላም ናይ ሓበሻ። በቃ ከምዚ ከማይ ጸሊም። ኦኬ፣ ኦኬ፣ ኦኬ። That's nice. That's nice. ኦኬ። ካብ ተዓዘብክዮ ፊልምታት ናይ ሓበሻ ይኹን ናይ ጸዓዱ ይኹን ኣየነይቲ ፊልሚ ኣብ ህይወትካ ዓቢ ጽልዋ ዘለዋ ወይ እዚኣ ፊልም እዚኣ ምስ ረኣኽዋስ ኣብ ኣተሓሳስባይ ቀይራትኒ ወይ ንዓይ ደስ ኢላትኒ ወይ በቃ ክሪኣ ከለኹስ ብዙሕ ተዘክሮ ኣለዋ ኣብ ህይወተይ ትብልያ ኣየነይቲ ፊልም እያ? ሶሪ፣ ትግርኛ ፊልም ይፈልጥን ሪአ ይፈልጥን። ዋ፣ ኣይቅበሎን እዚ። This not allowed. You have to know one. እሞ በይኒ ክሕሱ ደሊኻ ክሕሱ ዝኾነ ናይ ወዲ ሹቕሲ ይብለካ ኣለኹ። ንወዲ ሹቕ ሕጂ እዚኣ በቃ ብደርፊ ኣብዚ ቲክቶክ በዚኣ 60 ሰከንድ ዝረኣኹ እያ። ፊልም ካብ ዘይርእይሲ ነዊሕ ነዊሕ ዓመታት ኣለኒ። በዓል ኳና ገለ ኮሎት ናይ ቀደም ተን መሓዙት ገለ ይርኢ ነይረ። ድሕሪኡ ግን ናብ ምንታይ ሰጊረ መስለካ? ኣነ እቲ ጸገም ዝገበረለይ ኣብ ህይወተይሲ ካልእ ፊልም ክርኢ በቃ ኣይፈቱን እየ። ናይ ብሓቂ ናይ ቱርኪ ብዓረብ ዝተተርጎሞ ፊልም ብጣዕሚ እየ ዝፈቱ። ኣብ ፋንጣዚ ዓለም እየ ዝነብር ኣነ፣ ደስ ኢልኒ እየ ዝሪኦ። በቃ ኬፍ እንዳሃበኒ ክትወርድ እንዳተጸብኳ ከምዚ እንዳተሃንጠኽዋ እታ ገለ እየ ዝርኢ። ቃና ቲቪ ከዓ ይርኢ ሓንሳብ ሓንሳብ ዝተተርጎመ ናይ ቱርኪ ምሻሎ ብኣምሓርኛ ንሱ ከዓ ይርኢ። ኬፍ ተሂባትኒ ይጅምራ፣ ተደይ ኮይኑ ፊልም ብዙሕ ኣይኮንኩም ባይዘወይ። ያ ብሓቂ ናይ ሶ ሙሃነድ ትብል ናይ ቱርክ ፊልም ሪኢኻ ትፈልጥ? እታ ናይ ሙሃነድ ገለ? ኦል ናይ ቱርክ ዳ ዘይረኣኹ የብለይ። ኦኬ፣ ኦኬ፣ ጽቡቕ። ኣይፎን ዶ ወይሲ ሳምሳንግ? ኣበይ ኢኺ? ምስ ምንታይ መርገጺ ኢኺ? I like Galaxy, but iPhone. ወይ ኣይፎን ባ፣ እዞም ኣይፎን ትብሉ እንታይ ጸገሙ? እንታይ ኣለዎ ኣይፎን? Because iPhone ስለ ዝኾነት my phone. That's it. ኣይፎን ምዃና ጥራይ እኹል እዩ። I don't like it. ኣይደልያን እየ፣ ብሓቂ ዘይደልያ። ደስ ኣይትብለኒ። ስቕ ኢላ ኣብ ቦዳ ካሻ እያ፣ ከም ስራሓ ከቢድ እዩ። እሺ። ኦኬ። ሳመር ዶ ዊንተር? ሳመር ዶ ዊንተር? ሳመር። ሳመር? እዚኣ ስታኽያ ንዋላ፣ I swear to God. ንቬኬሽን ክትከድያ ትደሊ ዓዲ ወይ ትምነያ ቦታ? ከተማ እያ ደልየ፣ ኖት ሃገር፣ ከተማ። ዓይነት ከተማ እያ። ካብ ዝኾነ ይኹን ዓለም፣ ካብ ኤርትራ ወፂና ንበል። ከም ካብ ኤርትራ ወፃኢ? ቱርኪ፣ ኣዝሚር። እንታይ ኣሎ? ኣብ ቱርኪ ኮይኑ ኣዝሚር ትበሃል ከተማ ክርኢ ደሊ። መን ኣለዎ? እንታይ እዩ? ጓል ሹቐይ ካበይ ክተምፅኦ እዚ ቦታ? ቁሩብ ብሓኪና ባክግራውንድ ስቶሪ? How, where, why? ካብ ፊልሚ ንሓንቲ ዓዲ እኮ ብፊልሚ ኢኻ ትፈልጣ። ተረዲእካ? ካብ ቱርክ ሙሉእኻ ናይ ኣዝሚር ሕብረተሰብ እቶም ኣብኡ ደለዉ በቃ እቶም ወለ በቃ ቀዳዲሓ ሻሂኦም፣ ኣዘራርብኦም፣ እቲ ናቶም ሪስፔክትፉል ገለ በቃ ደስ እዩ ዝብለኒ። ንዓ ክሪኣያ ደስ ይብለኒ ጋሻ ኮይነ ክኸይድ። ዋ፣ ጥዕና ኣለዎ ድዩ? ተሓተኒ ኣለኻ ይምልስ ኣለኹ። ሕቶ ሰይ። ሓራይ፣ ሓራይ፣ ሓራይ። እናሰሓቕካ ትምህርቲ ክሓልፍ ትብሊ እኽእል ዶ ትብሊ? ኣብ ቲክቶክ ይኹን ገለ እናሰሓቕና ሰብ ንምህር ንኽእል ትብሊ ዶ? ይከኣል ዶ ትብሊ? መዓት። ያ፣ ብዙሕ። ብዙሕ ሰብ። ምኽንያቱ ካብ እንዳሰሓቑ ዝዛረቡ ሰባት ብዙሕ እየ ተማሂረ ኣነ ኖ። I like ትፈትውዮ ቲክቶከር ብዘይካይ ማለት እዩ። ኣነ ክስከፍ ኣይደልን እየ። ትፈትውዮ ቲክቶከር ወይ ትፈትውያ ቲክቶከር መን እያ? ከተሐጉስኒ ኢልክ ስኻ ገለ ከይትብሊ እየ ነብሲ ኣውፅያ ኣለኹ። ጃስት ንክትፈልጢ። ዋ፣ እዚኣ መልስ እያ ከይትነጥሪ እያ። ዘለዉ ሕጂ ሲ እንታይ እሞ ፈርስት ኸብ ኣይከድን እየ። ግን ነቲ ኩሉ ፅቡቕ ዝዛረብ፣ ፅቡቕ ዝሓስብ፣ I love you። ና፣ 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 እዚ ስታይ ኮንኪ፣ ፖለቲሽያን ኮንኪ፣ ፖለቲከኛ ኣይትኾኒ ምሽለኪ። እዚ ናይ ፖለቲከኛታት መልሲ እዩ። እሞ እንታይ ዝበሃል እዩ? ሕጂ ትፈትዮ፣ በቃ፣ ካራክተር ተልካኒ ዘርኦም እዩ። I like ዘርኦም። That's good answer. I like Yeah, yeah. ኣነ እውን በረ እየ፣ ኣይሳቅት ኣይት። ግን ፋሲ ዘርኦም። መዓት ኣለዉ ዝፈትዎም፣ ላይክ፣ ዝከታተሎም፣ ዝሪኦም፣ ገለ ምሻ ኣለዉ፣ ኬፍ ዝህቡንኻ ኣለዉ። ግን ብዕፅፊ ዘርኦም ደስ ይብለኒ። ዘርኦም ሲ፣ ላይክ፣ ምስ ኩሉ ሰብ ፍቕሪ፣ ምስ ኩሉ ሰብ፣ ያ፣ ባቸ፣ ኬፍ ይበኒ ተወዲ ሓፂሩ። One day I will see him, yeah. ብገፅ ንገፅ። One day you will see him. ዋ፣ ይዓርፍኒ፣ ዋ፣ ፍቕሪ እየ ጠቕላላ። ኦኬ፣ ኦኬ። ትፈትውዮ መግቢ እንታይ እዩ? ቬጅታብል። ዋይ፣ ቬጅታብል። ካብ መዓዝ ናይ ቬጅታብል ገና? ስጋ ኸ እንታይ ምስ ገበረና? ዋይ፣ ዋይ፣ ካብ ቀደም ይበልዕ እንደ ስጋ ግን እንዳተሸኮፍክ እየ ዝበልዕ። ደስ የብለኒ እዩ ብዙሕ። ኦኬ። እዚኣ ኣይተዋሕጠትለይን ቬጅቴብል። ኣነ ቬጅቴብል I like ሓይምካ ትውሕጥ ኣይኮይኑ ስማዕኒ። ከፊተ ሕጂ ተርእየካ ሲ መዓት ቬጅታብል ኢኻ ክትርኢ። ቬጅቴብል። ቬጅታብል ዝፈቱ። ግን እዚ ሕቶታት ሲ ናይ እንዳመን መን እዩ? ኣበይ ቀሪብካ ጸኒሕካ? ብምርጫ ድዩ? ናኑ፣ I tell you, I'm prepared always. ኩሉ ግዜ ድልው እየ። But ኣበይ ቀሪብካዮ ጸኒሕካ? It's in my head. Just that's why ዝሕል ኣለኹ። ክሓተኪ ገለ መለ ዝሕል ኣለኹ። ግን ማይ እናሰተኻ፣ by the way። ማይ ዘይሰተኽ እንታይ ትኮኒ ኢኺ? Can you water, please? ኣብ መጽሓፍ ጽሒፍክያ ዘለኺ ክገብራ ኣለኒ ትብልያ ነገር እንታይ ኣላ? ወይ እዚአን እዚአን ክገብረን ኣለኒ ትብልየን ሓንቲ ንገርኒ። ስፖርት። እንታይ ክትቀልዒ፣ ኩዕሶ ወይስ ክትጎዪ? ስፖርት ክገብር ወይ ንባዕለይ ኤክሰርሳይዝ ይብሉ። ኤክሰርሳይዝ ክገብር ክንደይ ደለወ እዩ። ኣይፈቱን እየ። ገይረ ይፈልጥን እየ። ደስ ኣይብለንን እዩ። በቃ ማራ እየ ዝህከ። ኣጽላኒ እዩ። ስኳት ጀሚርክ ነርክ ሓደ እዋን፣ ስኳት ትገብር ነርኪ ከምዚ ኢልካ፣ and then ቅርፂ ንቅርፂ ኮንክ ነርኪ ምሽ? What happened? ይገብር እንደ፣ ሕጂ ግን ብዝያዳ ጽሒፈ ቀሚጠያ ዘለኹ ኣብ ናተይ ኖትቡክ ንስ እያ በቃ። ክገብር እየ ስፖርት። ግን ኣይጀመርክዋን። መጀመርያ ብኤዝራ ተሾ። ኦኬ። ናኑ፣ እዚኣ ኣገዳሲት ሕቶ እያ። ኦኬ። ንግዜ ሲ፣ ንኣብነት ከም ታይም መሽን ምሽ ኣሎ፣ ንድሕሪት ክትምለስ ተትኽእል ሲ፣ ኣበየናይ ዓመተ ምህረትን ኣበየናይ ግዜን ምተመለስኪ? ንቕድሚት ጥራይ። ኦኬ። እንታይ ምግባር ኢንጆይ ትገብሪ? ሶሪ፣ እናሰተኺ ገለ ማይ ገለ ስተይ። ኢንጆይ። ሙዚክ ምስማዕ። በይንኻ ኮፍ ምባል። በይንኻ፣ ውይ፣ ነፍሰይ ክስታ ጌርና ንኸምኡ ትበሊ፣ በይንኻ ገለ በለ። ጽምዋ ማለት እየ። ኣብ ጽምዋ ኮይንካ ምዝርራብ ደስ ይብለኒ፣ በይንኻ ምዃን። ቫለንታይን በይነይ ምሕላፈይ ኣነ ሕጉስ ኣይኮንኩን። I don't know why እዚ በይንኻ ገ ትብል ዘለኸይ። ላይክ፣ በይንኻ ሲ በቃ ጣዕሚ እዩ ክነግረካ። በይነ ዓይነይ ዝፈልጦ ሰብ እዩ ስኢን እምበር፣ በይንኻ ሪላክስ ምግባር እቲ ዝጠዓመ ብህይወት እዩ፣ ናይ ብሓቂ። ኣብ ጽምዋ ምዃን ደስ ይብለኒ። ኣብ ጽምዋ ኮይንካ ክላሲካል ምጽሓፍ፣ ካብ ቴሌፎን ኢካ ምጽሓፍ። እጽሕፍ ከዓ። ኦኬ። ናኑ ትብል ድራማ ክንሰርሕ ትደሊ ዶ? ዋይ? ዋይ ናኑ ትብል? What is the reason? It's a question. Why you ask me? I ask you. Don't ask me, I ask you. No. No. Okay. ብርኽቲ መዓልቲ፣ ጽብቕቲ መዓልቲ ትብልያ መዓልቲ እስከ መያ? Every day. ኤቭሪ ደይ፣ ኩሉ ግዜ ዝተዋሃብክዋ መዓልቲ ጥዕምትን ብልፅትን እያ ንዓይ። ሓንሳብ ሓንሳብ ከዓ መፀለል። ኣብ ክሪስማስ ምሽ ክሓልፍ ከሎ ምሽ ትሰኣል ኢኻ? ከመይ ዓይነት ስእሊ ክትፈትዊ ኣብ ክሪስማስ? ደገ ወፂኻ ትሰኣሎ ዶ? እቲ ፋየርወርክስ ዘለዎ ትሰኣሎ ዶ? ክሪስማስ ስእሊ ኣብ ከመይ ትፈትዊ? ምስ ደቀይ ክሰኣል፣ ናይ ኣርባዕቴና። ኦኬ። ሓንቲ በዳሂት ነገር ትብልያ እንታይ ኣላ? ወይ ካብኣ እንታይ ተማሂርኪ? ነዊሕ ከይከድክ ማለት እዩ። ኣብ ኖርማል ፐርሰናል ደይኮነ በዳሂ ትብልዮ። ምእማን ምስ ገደፍክዎ። ሓንሳእ ዶ ክንውሕጣ እዛ ሕቶ? ማይ ግበር። I have water. Water. I'm ready, ready. Like ስናክ ሒዘ ገለ ኣነ። Oh, ትፈትዮ ስናክ እንታይ እዩ? ዶሪቶስ ከይትብል፣ ዶሪቶስ ካብ ትሕቶ ወፃኢ። ኣይ ዶሪቶስ ኣይበልዕን እየ። ስናክ ኣይበልዕን ኣነ። ዋይ፣ ኣንዳ ስናክ እናበላዕኩ እየ ንቀሳቐስ። ስናክ ብዙሕ ሰብ አ? I love ማስቲካ። What? ኣቲ ናና ሓሊፍና እኮ እዩ፣ ወፂና እኮ ኢና። What the hell? What do you mean ማስቲካ? What the hell is ማስቲካ? ፋስጋ። ብጣዕሚ እየ ፋስጋ ዝፈትዋ። ደስ ትብለኒ ፋስጋ። Oh my God. እናተይ ከዓሲ እስኻ ሕቶ ምስ ጀመርካሎም ሲ ይሓትት ኣለዉ። ይሄ ዳ ደቂ ሽቓይ ክትፈልጡ እንደሊኹም ማዕረኹም። ኣነ ክየርእየና ኣለኹ ብኡ ደሓር ዘሎ ሕታት። ኣነ ናተይ ጥራይ ኣለኹ። በዚ። ኣየንብብክዎን ጸኒሐ እኮ። ትፈትውዮ ወቕቲ እንታይ እዩ? ማለት ካብዘን ኣርባዕተ ወቕትታት። ማይ ዝሃርመሉ ግዜ። ሙቐትን ማይ ዝሃርመሉ ግዜ ዘሎ እንታይ እዩ ዝበሃል? ሳመር፣ ስፕሪንግ፣ ዊንተር፣ ኣይትሓድ። ኣይ ዊንተር ድዩ፣ ኣይ ሳመር ድዩ፣ ወይስ ዳርጋ ሳመር ዓይነት? ሳመር ድዩ ዝኸውን ዘሎ? ሳመር እዩ። ጋም ሳመር ከዓ ፈትዎ እየ። ማዕረ ከምኡ ሕርር ዘብል ዘይኮነሲ። ቁሩብ ፀሓይ ውቕዕ ኣቢሉ ከምዚ ሎሚ ድወዓለ። ናይ ሎሚ ዌዘር ብጣዕሚ ጥዑም ነይሩና። ገብር ናይ ቀትሪ ከዓ ሙቐት ነገር ደስ ይብለኒ። ትፈትውያ ምግቢ እንታይ እያ? ስለምንታይ ከ? ትፈትዋ ምግቢ? ዝፈትዎ ምግቢ፣ I don't know። ሽሮ ግን ፈትዮ ኢኻ። ውይ፣ ኣቲ፣ what's your problem? What is this? ንሕማቕ፣ what is ሽሮ ገለ? No, I need ሽሮ። I like ሽሮ። ኣሕምልቲ ከዓ ፈትዮ እየ ብጣዕሚ። ነጊረካ እኮ ኣሕምልቲ እየ ዝፈቱ መግቢ ኢለካ። ኣንተ ሓሚምካ ትፈልጥ ኢኻ ይስምዓኒ፣ እዚ ሕምልቲ ወዲ ሕምልቲ። I don't know፣ ግን ኣነ ኣሕምልቲ ፈትዮ እየ፣ ብጣዕሚ እየ ኣሕምልቲ። ብጣዕሚ እያ ባ። ቤኒ መዓስ ኣሕምልቲ ፈትዮ እየ ክገርመካ፣ ብፍላይ ኣዝየ በቃ ካብ ቀደም ፍቕሪ ነይሩ እንዲ፣ ኣብዚ ካናዳ ካብ ዝመጽእ ግን በቃ ኣሕምልቲ ብጣዕሚ እየ ዝፈቱ። ብዘይካ ኣሕምልቲ ካልእ ክበልዕ ደስ ኣይብለንን እዩ፣ ግን ክገብር ከ ኣለኒ ስጋ ገለ ምሻሎ ሳምታይም ከ ኣይሮን ስለ ዘድልየካ ማለት እዩ። ጀሚዕካ ትራቨል ክትገብር ዶ ትፈቱ ወላሲ ኖርማል በይንኺ ክትርእያ እዛ ዓለም? ወይስ ጀሚዕካ ምስ ጀምዓኻ ኮንካ ትራቨል ትገብሮ? ንኣብነት ካብዚ ካብ ኤድመንተን ካልጋሪ፣ ካብ ካልጋሪ ንዊኒፔግ፣ ዊኒፔግ ቱ ኦንታሪዮ፣ ገለገለ ክትከይድ። ትራቨል ገይረ ይፈልጥን እየ። ግን በቃ እቲ ዝሓስቦ ትራቨል ክገብር ተኮይነ ከዓ በይነይ ወይ ከዓ ምስ ደቀይ እየ ክገብር ዝደሊ። ምስ ካልእ ሰብ ምስ ወላ ሓደ ክገብር ኣይደልን እየ። ኦኬ። ትፈትውዮ ዩቲዩብ ቻነል እንታይ እዩ? I love you, Benny. Yeah, good answer, I swear. You're smart. Now ትፈትውዮ ዩቲዩብ ቻነል ኣየናይ እዩ? ዩቲዩብ ቻነል፣ why, Benny? What? I ask the questions. That's all. ሓትት ጥራይ ኣነ፣ ሓታይ ጥራይ ኣነ። ሕለፈልና። ያ ናኑ ክንደይ ሓሊፍክዮ? እንታይ ደኣ ክትሓተኪና? ኣብዚ ክሓቱን ኣለዉ። እንታይ ደኣ ሓትኪ? እንታይ ደኣ መሊሳ ብሉን ኣለዉ። ተቃውሞ መፂእኒ ኣብዚ። ዩቲዩብ ቻነል ሲ ወላ ሓደ በቃ ማለት ዝከታተልዮ ተልካኒ። ያ። ዝከታተሉ ኣለዋኒ። ካማይ ዩቲዩብ ቻነል ኣለዋኒ ዝከታተለን። ከምዚ ሳምታይም ዜና ትሰምዐለን ገለ ወይ ከዓ ታሪክ ህይወት ትሰምዓለን ገለ ምሽ ኣለዋ። ናይ ገለ የምፁ ናይ ገለ ከምኡ ዝሰምዓለን ኣለዋ። ግን ብዝያዳ ደስ ኢልኒ ማሲኖ ወይ ግዜ ጥፊኤ ዝሰምዖ ተሃሊኻ ናይ ድራር እዩ። ናኑ ኦልሬዲ ፌመስ ኮንክ እንዲኺ፣ ግን ሞር ፌመስ ሰለብሪቲ ክትኮኒ ሲ ከም መን ክትኮኒ ትደሊ? ከምዚ ባይ ዘ ወይ ስታይ ማለት ኣይኮነን፣ ከምዚ ንኣብነት ኣብዚ ዩቲዩብ ኣብ ቲክቶክ ዘሎ ሕጂ ቲክቶክ ዳዲ ዝበሃል ኣሎ ሓደ። ዝተፈላለየ መደባት ተምፅእ ገለ ሰለብሪቲ እዩ፣ ግን ዝተፈላለየ መደባት ተምፅእ መሃሪ እዩ፣ ኣዘናጋዒ እዩ። ካልኣይ ንመፃኢ ዝጠመተ ዓይነት መደባት ደምፅእ። ኣነ ሕጂ ከምኡ መደባት ከምፅእ ደሊ ኣብ መፃኢ ማለት እዩ። ናተይ ሬድ ገለ ገለ እዚ ኣነ ክኾኖ ዝደሊ ገለ ማለት እዩ። እዚ ግን ብናይ ሜድያ ጥራይ። ብህይወት ተኮይኑ ከዓ ቺፍ ቴክኒሻን ኮይነ ናተይ ጋራጃት ክኸፍት ቀሲልካ ከመሓድሮ። እዚ ከዓ ናተይ ናይ እዩ። እሞ ኣነ ከዓ ይብለካ ኣለኹ፣ ዝፈትዎ ፌምስ ሰብ እንተኮይኑ ክነግረካ ክእል እየ። ኣነ ከመይ ዓይነት ትምነይ እንተልካኒ ከዓኒ ብኸመይ ዓይነት ኣፈላልጣ ክትፍለጥ እትምነይ እንተልካኒ ከዓ ብከምዚ ኣብነት ዝበሃል ወዲ ምሽ ኣሎ ኢትዮጵያዊ ናይ ሓገዝ ገለ ዝገብር። I like this guy። በቃ ብጣዕሚ ደስ እናበለኒ እየ ቪድዮታት ዝሪኦ፣ ብጣዕሚ እየ ዝፈትዎ ከዓ። ማስተር ኣብነት ድኾን ደሎ? ይምነ ኪሉ ማስተር ኣብነት ከምኡ ክትከውን ከዓ ደስ ይብለካ። ዋላ ምሻሎ ንዝቐርበካ ሰብ ወይ ከዓ ንደቀይሲ ከምኡ ዓይነት ባህሪ ሒዞም ክዓብዩለይ ደስ ይብለኒ። በቃ ዝምነዮ ባህሪ፣ ደስ ዝብለካ ባህሪ። ኣብዚ ግን ሓቶኻ እንዶ ከምኡታት ምስታይ ትገብር ዋይ ሪኮርድ ጌርካ ንገለ ይብሉኻን እንታይ? ሓደ መዓልቲ ሲ ኣብ ደገ ወፂአ ስታይ ገይረ ነይረ ከምዚ ቭሎግ ዓይነት። And then እንታይ ይብሉኻ? Sometimes they say like ኣነ ሪኮርድ ክኾን ኣይደልን ገለ ይብሉኻ። ያ ስእሊ ይብልካን። ኣነ እቲ ንኽሰኣል ገለ ኣይኮነን፣ ግን እቲ ባህሪ ናቱ ሲ ናይ ብሓቂ ኣብ መንፈስ በቃ ምሽ ከምዚ ንስኻ ሲ ኣብ ውሽጥኻ ከኣቱ ግደፎ ሞ ተሰኣል ኣይትሰኣል ክሰኣል ከምኡ ቪድዮ ገለ እሞ ከዓ እቲ ዝፀልኦ ነገር እዩ። እሱ ከምኡ ስለ ዘቕርብ ብጣዕሚ እየ ዝፈትዎ። ኣነ ግን ማዕረ ከምኡ ዝገብር ነይረ ተዝኸውን ክረኣየለይ ከማን ኣይደልን እንዴ ማለት ከርእዮስ ኣይመደለኹን ደስ ኣይብለንን። ግን ከምቲ ናቱ ሲ እቲ ንሱ ዝገብሮ ነገራት ሲ ካብ ልቡ ገለ ነገር ኣሎ። ዋላ እግሮም ክሓፅቦም ከሎ ገለ ክሪኦ ከለኹ ሲ ሁኦሴሚ ኣሌቭ ካብ ልቡ እዩ ዝገብር። ተረዲእካ ንባህላይ ሕጂ ነቲ ባህሪ ንሱስ ይምነዮ ደስ ዝብለኒ ከምኡ ክኸውን ሲ ወይ ከዓ ንቀራቢኻ ከምኡ ክትርኢ ሲ ደስ ዝብለካ። ኢቫንታ ከምኡ ሰብ ክቐድሕ ገለ ግን ኣይደልን እየ፣ ደስ ኣይብለንን እዩ። እዚ ጉዳይ ናይ እንታይ ድበሃል ናይ እስራኤል ቋንቋ እሞ እንታይ እዩ? ዕብራይስጥ መዓስ ኢና ትግርኛ ጥራይ ንዕልላ ንንሰን? ቤኒ። ያፌት እኮ ሓይሽ ሎምስ ዋይ ሎምስ ያፌት ሕቂ ሓይሸኒ እሱ እኮ ሓይሽ መንጎ እናተርጎመ። ሕጂ እንታይ ዘሪበካ ድየ? ትግርኛ እንዲ ዘርበካ ዘለኹ። ትሕውስ ግለ ክትፀንሕኪ። ካብ ልቡ ማለት እዩ ኢለካ እኮ ድሕሪኣ እኮ ተርጊመልካ ተረዲኣትና ሓንቲ ወፂኣትኒ ግን ካብ ልቡ ኸ ኢለካ። ቤኒ ዓይነይ ዋላ እኮ ክትሃስየኒ ጀሚርካ እኮ ድሓን። ዝኸውን ጀሚረ ግን ሰለስተ ግዜ ስዒርክኒ። ሓንቲ ሕቶ ክትሓቲ ከፍቅደልኪ እየ። ድሕሪ ግን ኣነ ሕቶታተይ ክጅምር እየ። But ማይ ገለ ስተይ፣ ማይ ፀባ something enjoy እናገበርኪ ስታኬ ትኾኒ ኣነ ራእየኒ። Already ግን I have a question for you ቤኒ። ቬጀቴብል ማይ ትደሊ ወይ ቬጀቴብል? ኣሃ። ክመልሰልካ ዶ ዘን ሕቶታትካ ኩለን እንተ ዝሓተትካኒ? ያ መልሲ ኣለና ኣነ everything. ያ። Of course, of course, yes. ኦኬ ኦኬ ኣይስታኺን ቡን ዶ ሻሂ? ዋይ you know me ኮፍ ፀሓይ እንዲ ድብላ እንዳ እሞ መዓልቲ ክንደይ ዝሰቲ። ኦኬ። ቡን። Favorite TikToker? Oh, favorite TikToker. ኡይ ኡይ። ኣዮ ኣብ ከመይ መዋጥር ኣእቲኻ ንፀኒሕካሲ do you understand? ንስኺ ደለዎ ንስኺ ደይብሉ። ኮፍሺ ዋይ ኣነ ዘይብሉን ዘይብሉን ዋይ ኣነ ኸ ዘይህልዎ በየናይ መልክዕ ኣነ ዘይህልዎ ንገረኒ። ኣም ቲክቶከር። እዚ ከምዚ ከጋጥም ከሎ እንታይ ይብልዎ? ኮንፍሊክት ኦፍ ኢንትረስት ትበሃል። ሕጂ ክልቴና ኣባላት ጉዳይ እዚ ጉዳይ ኢና። ሕጂ ስምዒት ናይ ክልቴኻ ከይትንከፍታ ይብሉኻ። ኣነ ዘይብሉ ጸገም የለን፣ ንዓይ ኣውፃኒ፣ ኖ ፕሮብሌም። ኣውፃእክኒ። ንምንታይ ኣውፃእክ ግና? ንምንታይ ኦኬ ትብሊ? እዚ እኮ ክትቃወሚ ዝግባእክ ሕቶ እዩ። ዋይ ኮም ኢልካ እኮ እዩ ዝበሃል። ምክንያቱ ሲ ኣነ ኣንፌር። ዩር ሰንስ ቤኒ፣ እንታይ ትፈቱ ንዓኻ እያ ንውልቀኻ። ሕጂ ብሓይሊ ፍትወኒ ክብለካ ኣይክእልን እንዲ ኣነ። ተረዲእካ ንባህል እቲ ትፈትዎ ግን ፍሪ ምሳይሲ ድሌትካ ክትዛረብ ትኽእል ኢኻ ማለት እዩ። ሓበሻ ድዩ ፃዕዳ? ከምኡ ኢልካ ሓቲተካ ድያ? ኣነ ከምኡ ኢለ መዋጥር ወላ ክትሓቲ ግን ዕድል ነይሩኪ ዶ? ዋይ ደይሓተትኪ? ሓበሻ። I think ስኺ። I think ቢኒ፣ that's okay. ምሸቂ በካል የለካ። ምኾም ትቐየሚ ክትመስሊ፣ ከይትቐየሚ ዋ። ቢኒ ዓይነ ኣነ ይቅየመካ ነ ደሓነይ ግን ባይዘ ንዓይ ፈቲኸኒ እንታይ ከይጎድለኒ ንገረኒ። ኦኬ። ና ኣነ ክፈት ፈትዎ ዩቲዩበር። እዚኣ ዝተዳለኹላን ቢኮዝ እንታይ ድዮ ክልተ ኣለዉ ኣብ ርእሰይ ድመፁ። ሕጂ ናይ ፃዓዱ ፅንሑልና ድሓን። ኣብ ሓበሻ ግን ዳኒ ወዲ መምህር ሓደ፣ ንዓይ እኮ ሓደ ኢልካኒ እምበር ናተይ ዋላ ክልተ እዮም ነይሮም ክገርመካ፣ ግን ሓደ ኢልካኒ ንዓ እንታይ ክገብር? ምሽ እንታይ ድዩ 50-50 እዮም ዝማቐሉ። እንታይ ድዩ ብፃዕሪ ተልካ ግን ተገዲሱ ዝሰርሕ ተልካ ግን ዋው ኣትራለኹላን ዝሕቶ maybe ነሽነሽ ክቦ because ተደጋጋሚ like ኩሉ ዝሰርሖ ፎቶ ኣይኮንኩን ግን ከም ተገዲሱ every time ደእቱ ግን it's him again ከዓ ካብ ገለኻ The same what? The same? No, ከም more ዳኒ ፎቶ ዳኒ ወዲ መምህር ፎቶ ከዚ ካልእ ትረፍ ሪሰርች ይገብር እዩ፣ like more ሪሰርች ይገብር እዩ። ዝበሎ ሲ ክገርመክ ሲ ሓንቲ ላ ደውፃ ቪድዮ 12 rules of life ትብል ናይ ጆርደን ፒተርሰን ማለት እዩ። ከም ስርዓት ፀብፃብ ገይሩ ሳምፂዋታ መፅሓፍ። ሕጂ ኣነ ከዓ ሰርች ገይረ እያ ጉግል ማት ከረጋግፅ ኢለ፣ is it like ሪሰርች ገይሩ ድዩ ምፅዎ ወይስ ናይ ካልእ ኮንተንት? ኖ፣ ባዕሉ እዩ ምፅዎ። ልክዕ ከምታ እታ እሱ ድበላ ሲ ባዕሉ እዩ ኣንቢቡ ቻፕተር ብቻፕተር ሳማራይዝ ገይሩ፣ which means ብጣዕሚ ማዕረ ክንደይ ተገዳስነት ኣለዎ። ግዜ ሰው እዩ መደብ ኣምፅእ። That is smart thinking. So ከምኡ ንክትከውን ኣነ ከምኡ ይደሊ። So I'm like good ኣሎ፣ not just ሞኒካ ጌራ ዚራ start፣ that is just ዝስቐል ሓቂ። ሞኒካ ኮፒራይት ክብለኩም እየ ክትብል። ስማርት ወዲ ናይ ብሓቂ ሓቂ። Yeah, it's good. ስማርት ወዲ ብሰንኩ ሲ ደርፊ ከስተማቕር ጀሚረ። ኣብቲ መጀመርያ ዘእትዎ ዝነበረ ቪድዮታት ብፍላይ ትፈልጥ ዶ? ህየሳ ደርፊ ገለ። እወ ይሰምዖ ነይረ ብጣዕሚ ብናቱ። እዚኣስ ጥዕምቲ ኮነት ማለት እዩ። ዳኒ ወዲ መምህር ኣምፂዋ ዶ ገለ ይብል ነይረ። በቃ I like him too. መሕለፊ ግዜ ትብልዮ ቲክቶከር ከመን እዩ? Now I know ዝርንትዮ ያ መሕለፊ ቲክቶክ። By the way እዛ ሕቶ እዚኣ ዳውን ንምግባር ገለ ይኮነ፣ ግን መሕለፊ ግዜ ንኢንጆይ መግበር ትብልያ ቲክቶከርስ ምን ኣሎ? ኣብ ላይቭ የለክ፣ ኖት ነቕርቦ ቪድዮ ግን ኣብ ላይቭ። ሓንሳብ መልስለኒ። ንስኻ ድበልካ ክትረኽባ ኢኻ፣ ንስኻ ድበልካ ክትረኽባ ኢኻ። ነዚ ኣነ ነጊረካ እኳ ዝፈትዎ ቲክቶከር ዘርኦም እዩ ደስ ይብለኒ። ኣታ መቪን ኣነ ምኦድ ብጣዕሚ እዩ ዝፈትዎ ነቲ ሰብ፣ ላይክ በቃ ምስ ኩሎም ሰላም እዩ፣ ብክብረት እዩ ከዓ ዝዘራርብ። ዋላ ነቲ ዝፀልኦ ሰብ ሲ ተስተብሂልካሉ ክብረት ገይሩ እዩ ዝዛረብ፣ ኣይዘናጠልን እዩ፣ ተረዲእካ? ሕማቅ ነገር ካብ ኣፉ ንኸውፃእ ሲ ላይክ በቃ የብሉን። ሕጂ እሱ ደስ ይብለኒ ዘርኦም። ዘስሓቅ ሰብ ላይክ I don't know ክትርእዮ ወላ ሓደ፣ I'm sorry፣ ኩሎም ብማዕረ እየ ዝሪኦም፣ በቃ ይፈትዎም እየ። እንታይ እሞ ክገብር ኣሎ? ና ማዕረ ክኸውን ኣይክእልን እዩ። እዚ ናይ ፖለቲከኛ መልሲ እዩ። ብሓቂ ኖ ኖ ኣይኮነን ቤኒ ሓወይ፣ ይፈቱ ኣነ ትፈልጥ እንዲኻ ሞ ቤኒ፣ ኩሎም ነናቶም መፍተዊት ኣብታ ልበይሲ ንኩሎም ቦታ ኣላቶም። ንዓይ እኮ ሓደ ኢልካኒ እምበር ናተይ ዋላ ክልተ እዮም ነይሮም ክገርመካ፣ ግን ሓደ ኢልካኒ ንዓ እንታይ ክገብር? ምሽ እንታይ ድዩ 50-50 እዮም ዝማቐሉ፣ እንታይ ድዩ ብፃዕሪ ተልካ ግን ተገዲሱ ዝሰርሕ ተልካ ግን። ዋው ኣሕትር ኣለኹ ላን ዝሕቶ maybe ነሽነሽ ክቦ because ተደጋጋሚ like ኤሪትራና ኤሪትራና ወላዓና ኤሪትራና።